مستري عيون سبعة ودحنتن نقداي التعلاليا سنكولانن سدرا سواتن زملكت عودزته كاني علو نتا عودزته بزملكت برهان عنا مسكن نزدالو وصاب إيو بابرها كأروي نام محدرت نقصان زوباتات أبلات بايتو وكلت هقدفن مرحت محبراتن زوبا ما أكل زتساتفو نأتعلاليا سنكولانن سدرا سواتن زملكت سمينار بتشعت تتكم تأكانيعو علامات سمينار محبراو ጸገማት ዘለዎም ዜጋታት ካብ ሕብረተሰብ ምስ ዝንጸሉ ዘኸትሎ ሳዕቤን ቀሊል ከም ዘይኮነ ኣፍልጦ ህዝቢ ንምብራኽን ኣፍረይቲ ዜጋታት ዝኾኑሉ መንገዲ ንምፍጣር እዩ ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረ ህይወት ኣብ ዘስምዖ መደረ ማሕበራዊ ጸገማት ብዝተፈላለዩ ምኽንያታት ከም ዘጋጥሙን ከከም ኩነታቶም ኣብ ውሽጢ ሕብረተሰብ ክፍትሑ ከም ዝኽእሉን ጠቒሱ ግዳያት ናይዚ ዝኾኑ ወገናት ሽግራቶም ካብ ኣፍራይነት ክዓግቶም ከም ዘይክእል ተገንዚቦም ምስ ህዝቦም ተዋሂዶም ኣበርክቶኦም ንኽሕይሉ ተራ ሕብረተሰብ ወሳኒ ከም ዝኾነ ኣስሚሩሉ ኣብ ህይወት ስንኩላን ለውጢ ከምጽኡ ዝኽእሉ ኮማው ሰረት ዘለዎም ብዓይነትን ዓቐንን ክልክዑ ዝኽእሉ ፕሮጀክታት ንምትግባር ዘኽእል ባይታ ንምጥጣሕ ሙላእ ቃልቦ ተዋሂቡ ክስርሓሉ መጽንሖ ድማ ሚኒስተር ካሕሳይ ወሲኹ ኣብሪሁ ኣብቲ ሰሚናር ሕብረተሰብ ኤርትራ ኣብ ኣመለኻኽታ ኣተሓሕዛን ምሕጋዝን ጽጉማት ወገናት ዘለዎ መረዳእታ እወታዊ ብምዃኑ ንጽጉማት ወገናት ኣብ ውሽጡ ሓቂፉ ብዝገብሮ ኣተኣላልያ ዝኽሰት ከቢድ ጸገም ከም ዘየለ ተሓቢሩ ስንክልና ኣብ ርእስቲ ኣብ ልዕሊ ግዳያት ዘኸትሎ ስነ ኣእምሮዊ ጸቕጥን ኣብ ዕለታዊ መነባብሮኦም ዝፈጥሮ ጸገማትን ኣሉታዊ ኣመለኻኽታ ነቲ ጸገሞም መሊሱ ስለ ዘጋድዶ እዚ ኣተሓሳስባ ዝተቐይሩ ዝግብኦም ክብሪ ዝረኽብሉ መንገዲ ክፍጠር ድማ መዘኻቐሪ ቀሪቡ ዋና ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደ ብርሃን ኣብ ዘስምዖ ቃል ጉዳይ ስንኩላንን ምጥዋር ስድራ ስውኣትን ንመንግስቲ ጥራይ ዘይግደፍ ሓላፍነት መላእ ሕብረተሰብ ከም ዝኾነ ብምጥቃስ መምሕዳራት ንህዝቢ ኣብ ምጉስጓስን ኣፍልጦ ኣብ ምዕባይን ተርአን ክጻወታ ጸዊዑ ጉባኤታት ፌደሬሽናት ስራሕተኛታት ከምኡን ሃኮሰ ካብ ወርሒ ጥቅምቲ ክሳብ ወርሒ ሕዳር ኣብ ዘሎ ግዜ ከም ዝቃናዕ ተፈሊጡሎም እቲ መደብ ድማ ብጉባኤ ፌደሬሽን መጓዓዝያን መራኸቢታትን ተጀሚሩሎም እቲ ፌደሬሽን ኣብዚ ንራብዓይ ግዚኡ ዘቃንዑ ጉባኤ ቅዋሙ ኣብ ርእሲ ምምሕያሹ ምርጫታቱን ኣካይድሎም ሃብቶም ፍረዝጊ ንዘዳለዎ ጸብጻብ ገብረ መስቀል ገብረ እግዚአብሔር ከቅርቡ ንክልተ መዓልታት ዝተኻየደ ረብዓይ ጉባኤ ፌደሬሽን ሰራሕተኛታት መጓዓዝያን መራኸቢታትን ንዝነበረ ቅዋሙ ብምምሕያሽ ምርጫታት ብምክያድን ደምዳሚ ኣዋጅ ብምውፃእን ተዛዚሙ ኣብቲ ጉባኤ ኣቦ መንበር ፌደሬሽን ሰራሕተኛታት መጓዓዝያን መራኸቢታትን ኣቶ ሙልጌታ ፍስሐጽዮን ብሓፈሻ ንንጥፈታት እቲ ፌደሬሽን ብቐንዱ ድማ ውዳበ ሰራሕተኛታት ብደረጃ ትካል ንጥፈታት መሰረታውያን ማሕበራት ምውዳብን ዳግመ ምውዳብን ፈናንሳዊ ንጥፈታት ዝተኻየዱ ኣኼባታትን ውፅኢቶምን መስርሕ ምትኽኻእ ኣባላት ዝምድናታት ወጻኢ ትምህርትን ስልጠናን ጉዳይ ደቂ ኣንስትዮ ሰራሕተኛታት ከምኡውን ንብድሆታቱ ብዝምልከት ዝርዝራዊ ጸብጻብ ኣቕሪቦም ተሳተፍቲ ኣብቲ ዝቐረበ ጸብጻብ ድሕሪ ዘካየድዎ ዘተ 25 ዝኣባላቱ ማእከላይ ባይቶ 5 ዝኣባላታ ፈጻሚት ሽማግለ ከምኡውን ነቲ ፌደሬሽን ወኪሎም ኣብ ጉባኤ ሃገራዊ ኮንፌደሬሽን ሰራሕተኛታት ኤርትራ ዝሳተፉ 50 ኣባላት መሪጾም ዋና ጸሓፊ ሃገራዊ ኮንፌደሬሽን ሰራሕተኛታት ኤርትራ ኣቶ ተኸስተ ባይረ ኣብ ዘስምዖ መዕፀዊ ቃል እቲ ጉባኤ ኣሳታፍን ግሉጽን ምንባሩ ብምጥቃስ ምሕያል መሰረታውያን ማሕበራት ሰራሕተኛታት ንሓያልነት ፌደሬሽንን ኮንፌደሬሽንን ሰራሕተኛታት ስለ ዘረጋግጽ መሰልን ክብረትን ሰራሕተኛታት ድማ በዚ መንገዲ እዚ ውሕስነት ስለ ዝረክብ ኩሉ ኣባል ኣብ ምዕባይ ኣፍራይነትን ምሕያል ማሕበራትን ኣበርክትኡ ክዕዝዝ ኣዘኻኺሩ ጉባኤኛታት ኣብ መወዳእታ ፌደሬሽናት ብሓያል ውዳበን ብቕዓትን ክሰርሓ ተካእቲ መሪሕነት ንምፍራይ መንእሰያት ተመክሮ ዝቐስሙሉን ናብ መሪሕነት ዝመጽሉን ባይታ ክጣጣሕ ሃገራዊ ኮንፌደሬሽን ሰራሕተኛታት ኤርትራ ሃኒጽዎ ዘሎ መሰልጠኒ ማእከላት ብቁልጡፍ ንጥፈታቱ ክጅምር ከምኡውን